ሰላም ዝኸበርኩም ዝኸበርክን ተኸታተልቲ ናይዚ ዩቱብ ቻናል፣ ሕጂ ዝበጽሑኒ ሰበር ዜናታት ሒዘ ቀሪበ ኣለኹ። በብሰዓት ፍልይ ዘለዎም እሙናትን ወቕታውን ቅልጡፋት ሰበር ዜናታት ኣብ ዩቱብ ብቕልጡፍ ክጸዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት ብቕልጡፍ ክትከታተሉን ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንኣቱ ከለና ብቐዳምነት ናባኻትኩም ዝበጽሕ እቲ ስምምዕ ተኹሲ ደው ምባል ንኽዛዘም ሰዓታት እኳ እንተተረፎ ፕሬዚዳንት ኣሜሪካ ዶናልድ ትራምፕ ግና ንዓለም ብዘዋዛውዝ መጺኦም ኣለዉ። ኣብ ትሩዝ ሶሻል ዝተባህለ ማሕበራዊ ሚድያ ገጾም ኣዝዩ ዝተራቐቐ ዘገርምን ዝተፈላለየ ሓሳብን ክህቡ ዝወዓሉ ትራምፕ ብተመሳሳሊ ንመራኸቢ ብዙሃን ኣሜሪካ ዝተፈላለየ ትሕዝቶ ዘለዎ መግለጺ ሂቦም ኣለዉ። ኢራን ከፍንጅራ እየ ካብ ዝብል እቶም ኣኽራናት ጎላጉል ክሳብ ዝኾኑ ከፍንጅሮም እየ ዝብል ከቢድ ምፍርራሕ እውን ኣስሚዖም ኣለዉ። ነዚ ብዝምልከት ብሰፊሑ ከስምዐኩም እየ። ኢራን ብወገና ኣነ ብኡ ኣይተተሓዝኩን፣ ከምዚ እናተፈራራሕኹ ምስ ኣሜሪካ ንድርድር ኣይቕመጥን፣ ትራምፕ ፈጺሞም ሰላም ኣይደልዩን እዮም ኢላ ኣላ። በዓል ሞያታት ከም ዝብልዎ ዘለዉ እንተኾይኑ ክልቲኦም ናይ ዓወት መንፈስ፣ ናይ ዓወት ኣድራግነት መንፈስ ስለ ዘለዎም ንምርዳእ ኣዝዩ ኣጸጋሚ እዩ። እቲ ኲናት ምናልባት እቲ ተኹሲ ደው ምባል ሎሚ ስለ ዝዛዘም ሎሚ ለይቲ ወይ ጽባሕ ክጅመር ከም ዝኽእል ርግጽ እየ ይብሉ ኣለዉ። ብዛዕባ እዚ ጉዳይ ሰፊሕ ሓበሬታ ከስምዐኩም እየ። ብኻሊእ ወገን ሃገራት ወሽመጥ ኣብ ከቢድ ሻቕሎት እየን ዘለዋ። ብፍላይ ሓይልታት ሑቲ ነቲ መስመር ቀይሕ ባሕሪ ባብኤል መንደብን ዳግም ኲናት ምስ ኢራን እንተተጀሚሩ ክንዓጹ ኢና ብምባል ኣብ ምንቅስቓስ ምዃኖም ስዒቡ ወሽመጥ ሆርሙዝ ዝተዓጸወ ንግዚኡ ብቐይሕ ባሕሪ ነዳዲኣ ትሸይጥ ዝነበረትን ስዑዲ ዓረብን ኣብ ልዑል ስግኣት ከም ዝኣተወትን ተገሊጹ ኣሎ። ነዚ ስግኣት ስዑዲ ዓረብ ብዝምልከት ዝተሰምዐ ሓድሽ ሓበሬታ እንታይ እዩ? ብዝርዝር ክትሰምዕዎ ኢኹም። ብኻሊእ ወገን ሕቡራት ዓረብ ኤምሬት፣ ስዑዲ ዓረብን ኳታርን ኩዌትን ባህሬንን ብዝምልከት ሃገራት ማእኸላይ ምብራቕ ኣብ ከቢድ ስግኣት ጸጥታ ከም ዝኾና ዘመልክት ተባሂሉ ኣሎ። ነዚ ጉዳይ ብዝምልከት ወኪል ዜና ቱርኪ ኣናዶሉ ብዛዕባ እዚ ጉዳይ ዘውጽኦ ሰፊሕ ጸብጻብ እውን ከስምዐኩም እየ። እዞም ዘፍለጥኩኹምን ካልኦትን ብዙሓት ዝርዝር ሓበሬታ ክትሰምዕዎ ኢኹም፣ ምሳይ ጽንሑ። ብመጀመርታ እቲ ዘሻቐለ ስምምዕ ተኹሲ ደው ምባል ንኽዛዘም ግዜ እናተጸበየ ከሎ ኣብ ዝኾነ ሰዓት ኲናት ክውላዕ ከም ዝኽእል ኣብ ልዑል ስግኣት እናተጸበየ ዝርከቡ ሃገራት ማእኸላይ ምብራቕ ብፕሬዚዳንት ዶናልድ ትራምፕ ዘረባን ጽሑፍን ሕጂ እውን ምድንጋሮም ቀጺሉ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ምስ ኢራን ዝግበር ስምምዕ ሰላም ሎሚ ምሸት ኣብ ኢስላማባድ ፓኪስታንን ክኸትም እዩ ብምባል ብልበ ሙሉእነት እኳ እንተተዛረቡ ኣብ ኣሜሪካ ይኹን ኣብ ካሊእ ዓለም ግና ንሶም ዝበልዎ ሎሚ ምሸት ሓሊፉ ለይቲ ወጊሑ ሓድሽ መዓልቲ ጀሚሩ ኣሎ። ፕሬዚዳንት ዶናልድ ትራምፕ ነዚ ዝበልዎ ንፎክስ ኒውስ ኣብ ዝሃብዎ ናይ ስልኪ ቃለ መጠይቅ ክኸውን ከሎ ነዚ ንኢራን ኣብ ስምምዕ ሰላም ንክትኣቱ ዝተዋሃበ ናይ መወዳእታ ዕድል እዩ ብምባል ገሊጾም። ወሲኾም ድማ ከምቲ ኣብ 2015 ምስ ኢራን ሓፈሻዊ ስምምዕ ኒውክሌር ዘኸተመ ናይ ቀደም ፕሬዚዳንት ባራክ ኦባማ ተመሳሳሊ ጌጋ ኣይሰርሕን፣ ኣዝዩ ዝሓሸን ኣገዳድን ስምምዕ እዩ ንኢራን ዝወሃባ፣ ግድን ክትኽትሞ ኣለዋ፣ ሎሚ ምሸት ነዚ ስምምዕ ክተኽትሞ እያ፣ እንተዘይኮይኑ እታ ሃገር ብምሉኡ ክትነድድ እያ ኢሎም። ትራምፕ ሎሚ ምሸት ስምምዕ ክኽትም እዩ እኳ እንተበሉ ተወካሊ ኣሜሪካ ናብ ኢስላማባድ ኣይተጓዕዘን። ኢራን እውን ኣብቲ ስምምዕ ከም እትሳተፍ ኣይገለጸትን። ነዚ ድማ ንሃገራት ማእኸላይ ምብራቕ ብልዑል ደረጃ ኣደናጊርወን ኣሎ። ምንም እኳ ኢራን ካብቲ ካልኣይ ዙር ዘተ ዘለዋ ተሳትፎ ርግጸኛ እንተዘይኮነ፣ ትራምፕ ግና ስምምዕ ከም ዘኸትም ኣረጋጊጾም ክዛረቡ ከለዉ፣ ኣበይ፣ ከመይ፣ መዓዝ፣ ብመን ዝብል ሕቶ ግና ከይመለሱ ሓሊፎም። ኢራን ኣብ ዝሃበቶ መግለጺ ዘኸተመ ስምምዕ የለን ክትብል ከላ፣ ፕሬዚዳንት ኣሜሪካ ዶናልድ ትራምፕ ዝሃብዎ መግለጽታት ኣብ ማሕበራዊ ሚድያ ዝጽሕፍዎ ጽሑፋትን ኣዝዮም ዝተነቓቕሑን ዘገርምን እዮም። ሎሚ ምሸት ስምምዕ ክኸትም እዩ ካብ ምባል ጀሚሮም ምሸት ሓሊፉ ለይቲ ድማ ኣብቲ ማሕበራዊ መራኸቢ ገጾም ትሩዝ ሶሻል ኣብ ዘስፈረዎ ጽሑፍ ትራምፕ ቁጥዐኦም ክገልጹ ኣምሽዮም ኣለዉ። ኢራን ትማሊ ኣብ ወሽመጥ ሆርሙዝ ተኹሲ ንኽትውልዕ ወሲና ኣላ። እዚ ነቲ ስምምዕ ተኹሲ ደው ምባል ሙሉእ ብሙሉእ ጥሕሰት እዩ። ኢራን ኣብ ሓንቲ ናይ ፈረንሳ መርከብ፣ ኣብ ሓንቲ ናይ ዩናይትድ ኪንግደም ናይ ጽዕነት መርከብን ተኹሲ ከም ዝኸፈተት ኣረጋጊጸ ኣለኹ። ሕጂ ንኢራን ናይ መወዳእታ ዕድል ዝኸውን ንስምምዕ ልኢኸላ ኣለኹ። ነዚ ስምምዕ ብቕልጡፍ እንተዘይፈሪማ ኢራን ብቕልጡፍ ክትፈርስ እያ፣ ብቐሊሉ ድማ ክትሰዓር እያ። እዚ ድማ ንዓይ ክብሪ እዩ። ፕሬዚዳንት ንኤቢሲ ኒውስ እውን ሎሚ ለይቲ ከም ዝተዛረብዎ ኣብ ፓኪስታን ምስ ኢራን ንዝግበር ሓድሽ ዘተ ልኡላን ሰብ ስልጣናት ምክትል ፕሬዚዳንት ጄዲ ቫንስን ጉዕዞ ከም ዝገበሩ ኣፍሊጦም ኣለዉ። ቅድሚ ሕጂ ብስግኣት ጸጥታ ምኽንያት ጄዲ ቫንስ ምስቶም ልኡኻት ከም ዘይጓዓዙን ንዘተ ናብ ኢስላማባድ ከም ዘይኸዱን ኣፍሊጦም ዝነበሩ ትራምፕ ሕጂ ድማ ጄዲ ቫንስ ናብቲ ኣኼባ ከም ዝኸዱ ይብሉ ኣለዉ። ጋዜጠኛ ኤቢሲ ኒውስ ጆናታን ካርልን ኣብ ማሕበራዊ መራኸቢኦም ከም ዝብልዎ ፕሬዚዳንት ትራምፕ ኢራን ነቲ ስምምዕ ተኹሲ ደው ምባል ብልዑል ደረጃ ምጥሓስ እናተዛረቡ ሕጂ ድማ ስምምዕ ሰላም ክህሉ ከም ዝኽእል ይኣምኑ ኣለዉ። ክኸውን እዩ፣ ብሓደ ወይ ብኻሊእ መንገዲ ክኸውን እዩ፣ ብጽቡቕ መንገዲ ወይ ብኸቢድ መንገዲ ኢራን ኢዳ ጠምዚዛ ከኽትማ እየ ብምባል ንጋዜጠኛ ከም ዝነገሮ እቲ ጋዜጠኛ ኣብ ማሕበራዊ መራኸቢኡ ጽሒፍዎ ኣሎ። ንኤቢሲ ኣብ ዝሃብዎ ቃለ መጠይቕ ድማ እቲ ሕጂ ዘሎ ተኹሲ ደው ምባልን ብዘይ ስምምዕ እንተተዛዚሙ ብዙሓት ቦምብታት ክነዱ እዮም። ኣብ ኢራን ዘለዉ ኣኽራናት ጎላጉል ክሳብ ዝኾኑ ክነፍንጅሮም ኢና ኢሎም ኣለዉ። ኣብ ኢስላማባድ ንዘለዉ ተደራደሪ ጉጅለ ብዛዕባ ዘለዎም ግምት ክዛረቡ ከለዉ ዕላምኦም ኒኩለራዊ ኲናት ኣጽዋርን ከይህልዎም ምግባር እዩ። ኢራን ኒኩለራዊ ኲናት ኣጽዋር ክህልዋ የብሎምን፣ ኣዝዩ ቀሊል እዩ ነዚ ንምርዳእ ኢሎም። እንተኾይኑ ግና ኢራን ኣብቲ ድርድር ከም እትሳተፍ ብርግጸኝነት ከም ዘይፈልጡ እውን ኣሚኖም ኣለዉ። ኣብኡ ክህልዉ ኣለዎም፣ ንድርድር ናብ ኢስላማባድ ክመጹ ኣለዎም። ንሕና ካብኡ ክንህሉ ተስማዕሚዕና ኢና። ኣብኡ እንተዘይሃልዮም እቲ ዝሓሸ እዩ፣ ኣነ ዝገብሮ ነገር ይፈልጥ እየ ብምባል ገሊጾም። ትራምፕ ንኻልእ መራኸቢ ብዙሃን ኣሜሪካ ንኒውዮርክ ፖስትን ከም ዝነገርዎ ድማ ምክትል ፕሬዚዳንት ጄዲ ቫንስን ልኡኻቶም ስቲቭ ዊትኮፍን ጃሬድ ኩሽነርን ቀዲሞም ናብ ኢስላማባድ ከም ዝኸዱን ብናይቲ ከባቢ ሰዓታት ኣቆጻጽራ ምሸት ከም ዝበጽሑን ይሕሰብ ኣሎ ኢሎም። እንተኾነ ግና ብዙሓት ማዕኸናት ዜና ቫንስ ሕጂ እውን ኣብ ዋሽንግተን ከም ዘለዉ ስለ ዝሕብሩ እቲ መግለጺ ትራምፕ ሓቅነት የጠራጥር ብምባል ይገልጹ ኣለዉ። ትራምፕ ኢራን ኣብ ቀረባ ግዜ ኣብ ዝግበር ዘተ ከም ዘይሳተፍ ዝሕብሩ መግለጽታት ኢራን ኣቕሊሎምዎ። ዘተታት ክንገብር ኣለና፣ እዚ ግዴታ እዩ። ስለዚ ኣብዚ ግዜ ዝኾነ ሰብ ጸወታ ይጻወቶ ኣሎ ኢለ ኣይሓስብን እየ። ዝኣተናዮ ኲናት እዩ። መመሓየሺ እንተተራእዩ ምስ ልዑል መራሕቲ ኢራናት ኣነ ባዕለይ ብቐጥታ ክራኸብ ፍቓደኛ ምዃነይ ነጊረዮም ኣለኹ። ግድን ናብቲ ኣኼባ ኢስላማባድ ፓኪስታንን ክመጹ ኣለዎም። እንተዘይመጺኦም ግና ከምዚ ኢልኩም ንገሩለይ፣ ወይለኦም ከጽንቶም እየ ኢሎም። ትራምፕ ብዛዕባ ምኽንያት እቲ ኲናት ክዛረቡ ከለዉ ከምቲ ገሊኦም ዝብልዎ ብጽልዋ እስራኤል ናብ ኲናት ከም ዘይተደፍኡን ኣጥቢቖም ተኸራኺሮም ኣለዉ። ኣብቲ ብውልቆም ዝውንንዎ ትሩዝ ሶሻል ማሕበራዊ ሚድያ ገጾም ኣብ ዘስፈርዎ ጽሑፍ እስራኤል ምስ ኢራን ናብ ኲናት ንኽኣቱ ኣእሚናትኒ ወይ ደፊኣትኒ ኣይትፈልጥን እያ፣ እዚ ዝበሃል ዘሎ ሓሶት እዩ ብምባል ኣቃሊሎምዎ። ውጽኢት እቲ ናይ 7 ጥቅምቲ ወይ 7 ኦክቶበር ኢራን ኒኩለራዊ ኲናት ኣጽዋርን ክህልዋ ኣይኽእልን ኣብ ዝበሃል ንዕድመ ልክዕ ኣረኣእያኦም ዝተላዕለ ነዚ ኲናት ዝኣተኹ ምስዚ ተደሚሩ እዩ። ኲናት ይስዕር ኣለኹ፣ ብብዙሕ መዳይ ነገራት ብጣዕሚ ጽቡቕ ይኸዱ ኣለዉ። ሓይልታት ኣሜሪካ እውን ኣዝዮም ይደፍኡ ኣለዉ። እንተኾነ ግና ዓወተይ ንምምንዛዕ መራኸቢ ብዙሃን ኣሜሪካ ብፍላይ ዋሽንግተን ፖስት፣ ዎል ስትሪት ጆርናልን ከምኡ እውን ኒውዮርክ ታይምስ ዝኣመሰሉ መራኸቢ ብዙሃን ኣዝዩ ዘጸይፍን ዘስካሕክሕን ሓሶትን ይዝግቡ ኣለዉ። ንሕና ንኲናት ንሰዓር ከም ዘለና ይሓስቡ ኣለዉ። ከምኡ ኢሎም ብመጽሓፍ ድማ ንኣሜሪካውያን የፈራርሑ ኣለዉ። ብተግባር ግና ንሕና ንኲናት ንዕወት ኣለና። ጸላኢ ተደናጊሩ ኣሎ። ምኽንያቱ እዞም ተመሳሳሊ ጸብጻባት ሚድያ ይረኽቡ እዮም። ኢራናውያን እውን ንዕወት ከም ዘለና ይመስሎም ኣሎ። እንተኾነ ግና መራኸቢ ብዙሃን ኣሜሪካ ተዓዊትኩም ኢኹም ስለ ዘይበልዎም ከም ዝተዓወቱ ኣይመስሉን እዩ። ብቐጥታ ኣነ ክነግረኩም እየ፣ ከጽንቶም እየ ኢሎም ተዛሪቦም። ባሕራዊ ሓይሎም ብምሉእ ጠፊኡ ኣሎ። ሓይሊ ኣየር ኢራን እውን ናብ ጸልማት ኮኾብ ተቐይሩ ኣሎ። ስለዚ ኢራን ትዕወት ኣላ ብምባል ንኢራን ብሓሶት እናደናገርዋ ዘለዉ መራኸቢ ብዙሃን ኣሜሪካ እዮም ብምባል ትራምፕ ንመራኸቢ ብዙሃን ኣሜሪካ ኣዝዮም ብጽያፍ ቃላት ክጻረፎም ሸይሞም ኣለዉ። ትራምፕ ብተወሳኺ ኣሜሪካ እትጻወሮ ሓሶተኛታት ሚድያታት ንኢራን ንኽትዕወት ይደልዩ እዮም፣ እንተኾነ ግና ኣይኸውንን እዩ። ምኽንያቱ ኣነ ሓላፍነት ኣለኒ፣ ኣነ ኣብ ስልጣን ክሳብ ዘለኹ ሓሶት ይዕወት እዩ። እዞም ሃገራት ዘይፈትዉ ሰባት ኣብ ምርጫ ንዓይ ንምውቃዕ ዝተወሰነ ሓይሎም ኩሉ ተጠቒሞም እዮም። እንተኾነ ንሚድያታት ስዒረ ኣብዚ በጺሐ ኣለኹ፣ ሕጂ እውን ኣብዚ እየ ዘለኹ፣ ንቕድሚት እውን ኣይዓግቱንን እዮም ኢሎም። ብኻሊእ ወገን ካብ ኢራን ንዝቐረበ ምፍርራሕ ናይ ድርድር ጻውዒትን ዝወሃብ መልሲ ግልጽነት ዘየወላውልን ኮይኑ ቀጺሉ ኣሎ። ምክትል ሚኒስትር ጉዳያት ወጻኢ ኢራን ዓባስ ኣራግቺ ንመዘንኡ ናይ ሩስያ ሰርጌይ ላቭሮቭ ከም ዝነገሮ ኢራን ንጠባይ ኣሜሪካ ብቐረባ ከም እትከታተልን ንረብሓ ሃገራዊ ጸጥታኣን ንምክልኻል ዝኾነ ይኹን ዝግባእ ስጉምቲ ከም እትወስድን ኣፍሊጣ ኣላ። ሮይተርስ ነቲ ናይ መንግስቲ ኢራን ሚድያ ጠቒሱ ከም ጸብጸቦ ኣራግቺ ምስ ላቭሮቭ ኣብ ዝገበርዎ ናይ ስልኪ ዘተ እቲ ዘይሕጋዊ ባህሪ ኣሜሪካ እቶም መራሕቶም ዝጻረሩ መርገጺታቶምን ምስቲ ናይ ዲፕሎማስያዊ ሕቶ ከም ዘይስማዕማዕ ገሊጾም ኣለዉ። እዚ ርእይቶ ኣራግቺ ዝመጾ እቲ ብኣሜሪካ ዝተወሰነ ናይ ክልተ ሰሙን ስምምዕ ተኹሲ ደው ምባልን ረቡዕ ንኽዛዘም ሰዓታት ኣብ ዝተጸበይሉ እዋን እዩ። ሚኒስተር ጉዳያት ወጻኢ ኢራን ዓባስ ኣራግቺ ብተወሳኺ ሓድሽ ስምምዕ ንምግባር ወይ ንዘይምግባር ክሳብ ሕጂ ብወገን ኢራን ዝተወሰነ ውሳነ ከም ዘየለ ገሊጾም። ኣብ ኢራን ኮይኑ ነቲ ኩነታት ዝከታተል ጋዜጠኛ ኣልጀዚራ ዓሊ ሃሽም ከም ዝበልዎ ድማ መርገጺ ኢራን ሕጂ እውን እገዳ ክሳብ ዘይተላዕለ ኣብ ድርድር ከም ዘይትሳተፍ ዝብል እዩ። መራሕቲ ፓኪስታን ኣሜሪካን እገዳ ከም ዘይተልዕል ብንጹር መልእኽቲ ናብ ኢራን ልኢኾም ክኾኑ ከለዉ፣ ኣብ ዝሓለፈ ግዜ ኢራናውያን ሊባኖስ ኣብ ድርድር ክትሳተፍ ኣጥቢቖም ከም ዝደለዩ ይዝከር። ናብ ኢስላማባድ ምስ ከዱ ድማ ጉዳይ ተፈቲሑ ሕጂ እውን ናይ ምርዳእ ዕድል ኣሎ። ንኣብነት ኣሜሪካ እገዳ ክተልዕል ከላ ኢራን ክትኸይድ ትኽእል እያ። እንተኾነ ፕሬዚዳንት ኢራን መሱድ ፐዚሽኪያን ንድርድር ግልጺ መልእኽቲ ልኢኾም ኣለዉ። ኢራናውያን ኣብ ድርድር ንክሳተፉ ጸቕጢ ከም ዘይግበረሎም ብምባል ኣፍሊጦም። ኣብ ብራስለስ ዝርከቡ ናይ ምሁር ጋር በርተን ብወገኖም ንመራኸቢ ብዙሃን ክዛረቡ ከለዉ ብ2023 ኲናት ጋዛን እስራኤልን ካብ ዝጅመረሉ ጀሚሩ ሑቲታት ኣብ ቀይሕ ባሕሪ ንመርከባት ዒላማ ናይ ምግባር ዓቕሞም ፍቓደኝነቶምን ኣቐዲሞም ኣርእዮም እዮም። ተግባራት እውን ውሱን ምርጫ ኣርእዩ እዩ። ብፍላይ ምስ ቻይና ዝተኣሳሰራ መራኽብ ብብዝሒ ከይተተንከፉ ክተርፋ ከለዋ፣ ምስ ምዕራባውያን ዝተኣሳሰራ መራኽብ ግና ናይ ሑቲታት መጥቃዕትታት ጦር ተሸኪመን እየን። እዚ ዝሕብር ኣብ ባብኤል መንደብን ዝግበር ዝኾነ ይኹን ሓድሽ ምዝንባል ብዘይ ፍልልይ ካብ ምዃን ንላዕሊ ኣብ ምዕራባውያን መራኸቢ ዘነጻጸረ ክኸውን ከም ዝኽእል እዩ ዝሕብር። ብኻሊእ ወገን ምስቲ ኲናት ብዝተኣሳሰራ ሃገራት ወሽመጥ ዓረብ ንጸጥታ ንንግዲ ሞዴላትን ኣብ ፈተና ወዲቑ ኣሎ። እዘን ሃገራት ኣብ ቀረባ እዋን ጀሚሩ ኣብ ሶርያ፣ ጋዛ፣ ሊባኖስን የመንን ካብ ዝተፈጠሩ ኣስካሕካሕቲ ግጭታት ብጂኦግራፋዊ ኣቀማምጣ ኣዝየን ቀረባ እየን። ገሊአን ብመጥቃዕትታት ሑቲታት ብቐጥታ እኳ እንተተጎድኣ፣ ብብዝሒ ግና ካብ ኢራን ኣብ ውሽጢ ዶባተን ዝፍጸም ዝነበረ ጉሉህን ተኸታታልን ዝርግሐ መጥቃዕቲ ሒደት እኳ እንተኾነ፣ ገሊአን ብመጥቃዕቲ ሑቲታት ብቐጥታ እኳ እንተተጎድኣ፣ ብብዝሒ ግና ኣብ ኢራን ኣብ ውሽጢ ዶባተን ዝፍጸም ዝነበረ ጉሉህን ተኸታታልን ዝተዘርግሐ መጥቃዕቲ ሒደት እኳ እንተኾነ ተሪፈን ነይረን። እንተኾነ ግና ምስ ኢራን ኣብ ዝኣተወኦ ግጭት ስዒቡ ኩሉ ነገር ኣብቲ ዞባ ከም ዝተለወጠ ወኪል ዜና ቱርኪ ኣንዱላ ጸብጺቡ ኣሎ። ኢራን ኣብ እዋን ኲናት ኣብ ዘውረደቶ ሓፈሻዊ ናይ ሚሳይል፣ ሰብ ኣልቦ ነፈርትን ድሮን መጥቃዕቲ 83 ፐርሰንት ዝኾን ሃገራትን ምኽሪ ሽምግልናን ወሽመጥን ዓለም ብምግባር ምላሽ ሂባ እያ። ካብዚኦም ሕቡራት ዓረብ ኤምሬትን እስራኤልን ሓዊሱ ኣብ ዝኾነ ሃገራት ንላዕሊ ልዑል መጥቃዕትታት ኣእንጊዳ እያ። ብሰንኪ እቲ ኲናት ዝተፈጠረ ስግኣትን መጻኢ መጥቃዕትን ስዑዲ ዓረብን ሕቡራት ዓረብ ኤምሬትን ብፍላይ ንኢኮኖሚ ካብ ነዳዲ ጽግዕተኝነት ንምልቃቕ ኣብ ዝገበርኦ ልዑል ጻዕሪ ንዓመታት ብትሪልዮን ዶላራት ዝፈሰሶ ናይ ጸጥታ ብልጽግና ዕድልን ስምዒትን ኣብ ሓደጋ ኣእትይዎ ኣሎ። ነዚ ሓቂ እዚ ኲናት ዘስዐቦ ውጽኢትን ነዘን ሃገራት ሓድሽ ናይ ጸጥታ ኢኮኖሚ ፈተናታትን ከም ዝገጠመን ይግበር ኣሎ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።